سلام زي خبركم تخاتلتي بين تي في لو مسولس كل تلكاتي استدالوه على توزينات زلكم مصيلخو كموتروك صافت ام مدباتنا نختكتاتلونا اندعدمكو بقدامنت ارست زينا ኣብ ትግራይ ኣስታት 20,000 ኤርትራውያን ስደተኛታት ሃለዋቶም ክፍለጥ ከም ዘይከኣለ ሕብራት ሃገራት ኣረጋጊጹ መንግስቲ ኤርትራ ሰራዊቱ ካብ መሬት ትግራይ ክስሕብ ዝጽውዕ ሰላማዊ ሰልፊ ይካየድ ከም ዘሎ ተፈሊጡ ሱዳን ብሰንኪ ኢትዮጵያ ዜጋታታ ኣብ ሓደጋ ከኣቱ ከም ዘይትደሊ ኣፍሊጣ ዕልዋ ማያነማር ኣሜሪካ ብልዕሊ ማያነማር እገዳ ከተቐምጥ ምዃና ከም ዘጠንቀቐትን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ትግራይ ኣስታት 20,000 ኤርትራውያን ስደተኛታት ሃለዋቶም ክፍለጥ ከም ዘይከኣለ ሕብራት ሃገራት ኣረጋጊጹ ኣብ ክልል ትግራይ ካብ ዝርከባ ማዕስከራት ኣስታት 20,000 ኤርትራውያን ሃለዋቶም ክፍለጥ ከም ዘይከኣለ ላዕለዋይ ኮሚሽን ስደተኛታት ሕብራት ሃገራት ኣረጋጊጹ እቲ ኣህጉራዊ ትካል ነዚ ዝረጋገጸ ድሕሪ ብኮሚሽነር ፊሊፖ ግራንዲ ዝምራሕ ላዕለዋይ ወኪሉ ኣብ ሰለስተ ዚ ኣብ ማዕስከር ማይ ዓይኒ ዑደት ምክያድ እዩ መንግስቲ ኢትዮጵያ ኣብ ማዕስከር ማይ ዓይኒ ናይ ዝነብሩ ኤርትራውያን ስደተኛታት ብተዘማዲ ኣብ ዝሓሸ ኩነታት ከም ዘሎ ነትን ኮሚሽነር ላዕለዋይ ወኪል ስደተኛታት ሕብራት ሃገራት እንተገለጸ እኳ እቲ ኮሚሽነር በጎን ናይቲ ከቢድ ዕንወት ዝወረዶ ማዕስከራት ህንጻጽን ዓዲ ሓሩሽን ገና ክበጽሕ ከም ዘይካልን ኣመልኪቱ ኣብዘን ክልተ ማዕስከራት ዝነብሩ ኣስታት 20,000 ኤርትራውያን ተበታቲኖም ናበይ ከም ዘበሉ ዛጊት ንምርጋጽ እኳ እንተ ዘይተኻለ ገሊኦም ናብ ዝተፈላለየ ከተማታት ኢትዮጵያን ዝሓሸ ጸጥታ ዝነበረን ማዕስከራት ክዕቆቡን ከለው በሰራዊት ኤርትራ ወይም ዝተወሰዱ ከም ዘለውን ይግለጽ ከም ዘሎ ማዕከን ዜና ኒውስ 24 ኣብ ዓምዳስ ፊራ መንግስቲ ኢትዮጵያ ናብ ዘን ኣስታት 100,000 ኤርትራውያን ስደተኛታት ኣቂበን ዝጽንሓ ኣብ ትግራይ ዝርከባ ማዕስከራት ህጹጽ ሰብኣዊ ሓገዝ ንኸይበጽሕ መሰናኽል ይፈጥር ምህላው ይውቀስ ፊሊፖ ግራንዲ ኣብ ትግራይ ኣብ ዝርከብ ማዕስከራት ስደተኛታት ዝገበሩ ዑደት ምዛዘመ ኣብ ዝሃቦ መግለጺ ኤርትራውያን ስደተኛታት ብዛዕባ ዘጋጠሙ ጾታዊ ዓመጻት ከም ዝነገርዎ ሓቢሩ ኣብቲ ጎንፂ ዝሳተፉ ዘሎ ኩሎም ወገናት ኣብ ልዕሊ ሰላማውያን ሰባት ዝፍጽሙ ግህስ ሰብኣዊ መሰላት ምህላው ዘረጋግጹ ብዙሓት ጭብጥታት ከም ዘለዎን ገሊጹ ሓላፊ ኖርዌጂያን ሪፊዩጂ ካውንስል ጃን ኢንግላንድን ኣብ ትግራይ ኤርትራውያን ስደተኛታት ካብ መንጎ ዝርከቦም 4 ማዕስከራት ኣብ ተንክልተ ናውትን ሓገዝ ከም ዝበጽሕን ተገለጸ እኳ ኣብተን ክንበጽሕን ዘይከኣልና ክልተ ድማ ይተሓሳስበና ስደተኛታት መጥቃዕቲ ከም ዝበጽሖም ሰሚዕና ኢና ናብ ዶብ ሱዳን ከይደ ብዙሓት ስደተኛታት ረኺበ ዝነገሩን ታሪኽ ዝሕዝን ኢሉ እቶም ኣብ ትግራይ ዝርከባ 4 ማዕስከራት ታቂቦም ዝርከቡ ኤርትራውያን ስደተኛታት እቲ ማዕስከራት ኣብ ትኩናት ዝካየደሉ ቦታ ስለ ዝርከብ ዝኾነ ሰብኣዊ ሓገዛት ክበጽሖም ብዘይምኽኣሉ ኣብ ከቢድ ሓደጋ ወዲቖም ምጽንሖም ይፍለጥ ኣብቲ ኣብ ትግራይ ተፈጢሩ ዘሎ ቅልውላው በሚልዮናት ዝቑጸሩ ቆልዑ ደቂ ኣንስትዮን ከምኡውን ስደተኛታት ኣብ ከቢድ ጸገም ወዲቖም ምህላዎም ሓላፊ ኖርዌጂያን ሪፊዩጂ ካውንስል ዝተባሃለ ዘይመንግስታዊ ትካል ኣብ ትዊተር ኣብ ዘስፈሩ ጽሑፍ ገሊጹ ዋና ጸሓፊ ናይቲ ትካል ጃን ኢገላንድ ትማሊሶኒ ኣብ ትዊተር ዘውጽኦ መግለጺ ከምዚ ናይ ትግራይ ሰብኣዊ ረድኤት ከይበጽሕ ዝተኸልከለ ኩነታት ኣጋጢሞ ከም ዘይፈልጥ ብምግላጽ ህጹጽ ሓገዝ ኣብቲ ክልል ዘሎ ህዝቢ ክበጽሕ ጸዊዑ ከም ማሕበረሰብ ዓለም መጠን ነቲ ኣጋጢሙና ዘሎ ሰብኣዊ ቅልውላው ግብረ መልሲ ኣብ መሃብ ፈሺልና ኢና ክብሉን ነቒፉ መንግስቲ ኢትዮጵያ ናብቲ ክልል ናይ ምግብን ሕክምናን ሓገዝ ይበጽሕ ከም ዘሎ እኳ እንተገለጸ ሓላፊ ናይቲ ትካል ግን እቲ ብመንግስቲ ይኹን ካልኦት ኣካላት ዝስደድ ዘሎ ሓገዛት ናብቲ ብኹናት ኣዝዩ ዝተጸልወ ከባቢታት ዝተወሰነ ኢሉ ናብቲ ክልል ዝኣቱ ዘሎ ረድኤት ይውስኽ ኣሎ ኢልካ ምዝራብ ሓቂ ኣይኮነን ዝበለ ጃን ኢገላንድ መጠን ናይቲ ዝስደድ ዘሎ ሓገዛት ምስቲ ኣጋጢሙ ዘሎ ሰብኣዊ ቅልውላው ዝዳረግ ከም ዘይኮነ ጠቒሱ ስደተኛታት ዝርከቦም በሚልዮናት ዝቑጸሩ ቆልዑ ደቂ ኣንስትዮ ኣብ ከቢድ ጸገማት እዮም ብዘይ ሓለዋ ረድኤትን ይሳቀዩ ኣለዉ ይብል እቲ ንልዕሊ 40 ዓመታት ኣብ ምብጻሕ ሰብኣዊ ረድኤት ዝሰርሕን ሓላፊ ሰብኣዊ ጉዳያት ሕብራት ሃገራትን ዝነበረ ዛጊት ትካላት ረድኤት ናብ ማእከላይን ምዕራብን ዞባታት ትግራይ ከኣቱ ከም ዘይከኣሉን ሓቢሩ መንግስቲ ኤርትራ ሰራዊቱ ካብ መሬት ትግራይ ክስሕብ ዝጽውዕ ሰላማዊ ሰልፍታት ይካየድ ከም ዘሎ ተፈሊጡ
እዚ ኣብ ኣሜሪካን ሃገራት ኤውሮፓን ዝካየድ ዘሎ ተወላዶ ትግራይ ዝኾኑ ኢትዮጵያውያን ኤርትራውያንን ከምኡ ድማ ፌደራል መንግስቲ ኢትዮጵያውያን ዝኽተሉ ዘሎ ፖሊስታት ዝቃወሙ ኢትዮጵያውያን ዝተሳተፍዎ ዘሎ ሰልፍታት ኣብ ልዕሊ ህዝቢ ትግራይ ዝፍጸም ዘሎ መቕተልቲ ዓመጽ ዝርከቡ ገፍዕታትን ምምዝንባል ብምኹናን ማሕበረሰብ ዓለም መንግስቲ ኤርትራ ሰራዊቱ ካብ ትግራይ ክስሕብ ጸቕጢ ክግበረሉ ዝጠልብ እዩ ከም መቐጸልታ ናይቲ ዝካየድ ዘሎ ጻውዒት ኣብ ኣሜሪካ ከተማ ካሊፎርኒያን ስዊዘርላንድ ከተማ ጄኔቫን ን4 ለካቲት ኣብ ሃገር እስራኤል ድማ ለካቲት 8 ተመሳሳሊ ሰልፍታት ክካየድ ተወዲቡ ከም ዘሎ ተፈሊጡ በአብይ አሕመድ ዝምራሕ መንግስት ኢትዮጵያ ኣብ ልዕልቲ ብኩሉ ሸነኻት ተሃገር ተኸሲሱ ዘሎ ምፍራስ ጸጥታ ንኽልል ትግራይ ሙሉ በሙሉ ክቋጸር ኣብ ዘይምኻሉ ብውሕዱ 4 ክፍላተ ሰራዊት ኤርትራ ኣብ ሓያሉ ከባቢታት ትግራይ ንዘይተወሰነ እዋን ክጸንሕ ምዃኑን እዩ ዝስማዕ ዘሎ ሱዳን ብሰንኪ ኢትዮጵያ ዜጋታታ ኣብ ሓደጋ ከኣቱ ከም ዘይትደሊ ኣፍሊጣ ሚኒስተር መስኖ ሱዳን ያሰር ዓባስ መሰመዚ ስምዕ ከይገበረ ንኢትዮጵያ ከራኻሪ ናይ ምምላእ መደብ ከይገብር ጠንቂቁም እዚ ድማ እቲ ምጉዓዝ ንድሕነትን እቶም ኣብ ገማግም ፈለግ ብሉ ናይል ዝነብሩ ዜጋታት ሱዳን ኣብ ሓደጋ ዝእትዩን ኢሉ ኢትዮጵያ ምስ ሱዳንን ግብፅን ዝተፈላለየ ዝርባት ኣካይዳ እያ እዚ ድማ ህንፀት ዓቢ ግድብ ህዳሴ ኢትዮጵያ ኣብ ሃገራውነቶም ሕፅረት ማይ ከይስዕብ ስጋት ከም ዘሎ ኣፍሊጡ እዚ ከምዚ ኢሉ እንከሎ በሶኒ ምስ ሓላፊ ተልእኮ ኤውሮጳዊ ሕብረት ሮበርት ቫን ደንዱል ከምኡን ምክትሉ ዳንኤል ዊልስ ኣብ ሱዳን ዝገብሩ ዝርብ ከም ተዘራረበ ሱና ዝተባለ መንግስታዊ ማዕከን ዜና ሱዳን ሓቢሩ እቲ ኣኼባ ኣብ ውሽጢ ካርቱም ንዝነበሩ ናይ ወጻኢ ኣምባሳደራት ብዛዕባ ምዕባለታት ዘተ ሱዳን ግብፅን ኢትዮጵያን ብዛዕባ ምምላእን ምስራሕን ናይ 4.6 ቢልዮን ሜጋ ግድብ ዘመላኸተ ከም ዝነበረ ገሊጹ ግብፅን ሱዳንን ነቲ ዘድሊ ቀረብ ማይ ከይዓግቶ ሰጊአን ከም ዘለዋ ዝግለጽ ኮይኑ እዚ ብዲፕሎማሲያዊ መንገዲ ክፈትሖ ተዘይክኢለ ናብ ወታደራዊ ገንፂ ከምርሓ ከም ዝኽእላ ሓያሉ ተንተንቲ ይሰማምዑ ብመሰረት ማዕከን ዜና ሱና ዓባስ ብዛዕባ ምዕባለታት እቲ ዝርብን በሱዳን ቀሪቡ ዘሎ ውጥናትን ክኢላታት ሕብረት ኣፍሪካ ኣብቲ ዝተዛዓበየ ግደ ንኽህሎም ክደፋፎም ክኽእል መብርሂ ሂቡ ኣብ ካልእ ዜና ናይ ሱዳን ሉላዊ ቤት ምኽሪ ብዛዕባ ዶባዊ ግጭት ምስ ኢትዮጵያ ክዋጋእ ዋላ ሓንቲ ውሳነ ከም ዘይብሉ ብምግላጽ ከይተሓለለ ርክባት ክልቴን ሃገራት ንምሕያል ዘለዎ ቁርብነት ገሊጹ እቲ ቤት ምኽሪ ኣሻርቕ አልዓዋተ ኣብ ዝሃቦ ጋዜጣዊ መግለጺ እቲ ኮማንደር ያሰር አልዓጣ ሱዳን ምስ ኢትዮጵያ ዘለዋ ክልተኣዊ ዝምድና ንምድልዳል ከም ምቕሉል ጎረቤት ሃገር መጠን ዘለዋ ቁርብነት ኣረጋጊጹ ሱዳን ምስ ጎረቤታ ከም ዘይትዋጋእ ብምትእማን ኣብ ከባቢያ ሕድገት ብምግባር ሰላማዊ ፍታሕ ክትገብር ከም እትደሊ ተዛሪቡ እቲ ኣባል ቤት ምኽሪ ኣብ ውሽጢ እቲ ምስ ኢትዮጵያ ዘሎ ኩነታት ንምግላጽ ዝዓለመ ናይ ሱዳን ወፍሪ ናብ ጅቡቲ ብምኻድ ምስ ሓለቓ ስታፍ ሰራዊትን ምስ ሓለቓ ስታፍ ሰራዊት ዘካርያ ቼክ ኢብራሂምን ምስ ሓያሉ ሰበስልጣን ሃገራዊ ሰራዊትን ተራኺቡ ሱዳን ዶባት ክልቴን ንኡሳን ዞባታት ዝውስን ሰነዳት ከም ዘለዋ እዚ ሰነዳት እዚ ምስ ኣህጉራውያን ዞባውን ትካላትን ውድባትን ውን ከም ዘሎ ብምግንዛብ እቶም ዕጡቃት ሓይልታት ከምቲ ኣብ ሓያሉ ጎረባብትን ሃገራትን እትራየ ኣብ ሱዳን ዘሎ ምዕባለታት ናብ ዕግርግር ከይመርሕን ሃገራዊ ድሕነትን ኣብ ሓደጋ ንኸይኣቱን ሰጊኦም እዮም እዚ ኸኣ ነቲ ሕልኽላኻት እቲ መድረኽ ንምስናፍ ኣበርቲዖም ንክኸዓዩ ድሪኽዎም እዩ እዚ ከምዚ ኢሉ እንከሎ ኢትዮጵያውያን ስደተኛታት ካብ ክልል ትግራይ ድሕሪ ምፍንቃሎም ኣብ መንጎ ሓይልታት ኣብቲ ከባብን ሓይልታት ፌደራል ኢትዮጵያን ብዝፍጠር ዘሎ ግጭት እቲ ቁፅሪ ስደተኛታት እንዳወሰኸ ይመጽእ ከም ዘሎ ብምጥቃስ ብመሰረት ኮሚሽን ስደተኛታት ሱዳን ኣብቲ ዞባ ኩናት ሓድሕድ ካብ ዝውላዕ 67,000 ኢትዮጵያውያን ስደተኛታት ናብ ሱዳን ኣትዮም እዮም እቲ ኮሚሽን ከም ዝሓበሩ 34 ሓደሽቲ ስደተኛታት ኣብ ቱዶብ ከሰላ ዝርከብ ከባቢ ሃምዳይት እዮም ኣትዮም ኣብታ ግዛት ዝርከቡ ስደተኛታት ቁጽሮም ናብ 48,027 ክበጽሑ ከለዉ ካልኦት 5 ስደተኛታት ድማ ኣብ ግዛት አልገዳሪፍ ከተማ ይርከቡ ብመሰረት እቲ ብሶኒ ዝወፀ ጸብጻብ ኣብ ዞባ ኢትዮጵያ ትግራይ ኩናት ሓድሕድ ካብ ዝጅምር ኣትሒዙ ኣብ ከሰላን ገዳሪፍን ካብ ምብራቃዊ ሱዳን ዝነበሩ ጠቕላላ ብዙሕ ኢትዮጵያውያን ስደተኛታት 66,971 በጽሑ ይርከብ ዕልዋ ማያንማር ኣሜሪካ ብልዕሊ ማያንማር እገዳ ከተቐምጥ ምዃና ኣጠንቂቓ ሰራዊት ማያንማር አንግሳን ሱቺ እትመርሖ ሰልፊ ኣብ ምርጫ ምትላል ፈጺሙ ብዝብል ንዓ ሓዊሱ ብርክት ዝበሉ ላዕለዎት መራሕቲ ኣሲሩ ይርከብ ፕሬዝዳንት ኣሜሪካ ጆ ባይደን ኣብ ዝሃቦ መግለጺ ድሌት ህዝቢ ይኹን ውጽኢት ተኣማኒ ምርጫ ክትጠፋፍእ ሓይሊ ምጥቃም ኣየድልን ኢሉ ውድ ሕብራት ሃገራትን ብሪጣንያን ውን እቲ ስጉምቲ ኮኒኖሞ ይርከባ ማያንማር ኣብ ዝሓለፈ 10 ዓመት ዲሞክራሲያዊ ግስጋሰ ጀሚራ እያ ብዝብል ኣሜሪካ ቅድም ኢላ ኣብ ልዕሊ እቲ ሃገር ዝደንገገቶ እገዳ ኣልዒላቱ ምንባራ ይፍለጥ
ኣብዚ እዋን ባይደን ኣሜሪካን ስለ ዲሞክራሲ ጠጠው ክትብልያ ብምባል ጉዳይ እገዳ ማያነማር ብቁልጡፍ ክረአ ምዃኑ ተዛሪቡ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረስ ብወገኑ እቲ ብወታደራዊ ስጉምቲ ንዲሞክራሲያዊ ጽገናታት ዝቕልብስ እዩ ብምባል ቤት ምኽሪ ጸጥታ ውድብ ሕብራት ሃገራት ሕጹጽ ኣኼባ ከም ዘካየደ ሓቢሩ እቶም ኣብ ትሕቲ ቀይዲ ዝኣተዉ ዝበሃሉ 45 ሰባት ክፍትሑ ሓቲቱ ይርከብ ቀዳማይ ሚኒስትር ብሪጣንያ ቦሪስ ጆንሰን እቲ ዕልዋ መንግስቲ ኮነ ማእሰርቲ ኦንግ ሳን ሱቺ ዘይሕጋው ብምባል ኮኒንዎም መራሕቲ ሕብረት ኤውሮጳውን ብተመሳሳሊ ኮኒኖሞ ይርከቡም ቅድም ኢሉ ኣብ ጉዳይ ማያነማር ዓለምለኻዊ ምትእትታው ኣየድልዩኒ ክትብል ጽንሐት ቻይና ብወገና ኩሎም ኣብታ ሃገር ዘለዉ ሓይልታት ኣፈላላዮም ክፍትሑ ክትጽውዕ እንከላ ከም በዓል ኮሎምቢያ ታይላንድ ፊሊፒንስ ዝበላ ዞባዊ ሃገራት ከዓ ውሽጣዊ ጉዳዩ ይብላለዋ ሓይሊ ምክልኻል ማያንማር አውንግ ሳን ሱቺን ካልኦት መራሕቲ ፖለቲካን ብምእሳር ነታ ሃገር ተቋጺሩ ብምኽንያት ስምዕ ዝነበሩ ምርጫ ኣብ መንጎ ሰራዊት ሲቪል መራሕቲ እታ ሃገርን ምስሓብ ዓሪጉ ጸኒሑ ሰልፊ ናሽናል ሊግን ዲሞክራሲ በ8 ሕዳር ኣብ ዝተኻየደ ምርጫ 83 ሚታዊት መናብር ባይቶ ተዓዊቱ እንተኾነ ሓይሊ ምክልኻል እታ ሃገር ብውጽኢት እቲ ምርጫ ክሰማዕ ብዘይምኽኣሉ አንጻር እቲ ምርጫ ብወንበር ኮሚሽን ምርጫ ዘጥምት ቅሬታ ናብ ላዕለዋይ ቤት ፍርዲ እትዩ ኣብ ቀረባ ስጉምቲ ክወስድ ዝብል መጠንቀቕታ ምሳበ ከቢድ ስጋት ዓሲሉ ዝጸንሐ ኮይኑ እቲ ኮሚሽን ምርጫ ግን ነቶም ዝቐረበሉ ቅሬታታት ኣይተቐበሎምን እቶም ላዕለዎት ሰመዚ ዝርከቦም ፖለቲካዊ መራሕቲ ድሕሪ ምእሳሮም ወታደራዊ ቴሌቪዥን እታ ሃገር ንሓደ ዓመት ኣዋጅ ህጹጽ ግዜ ከም ዝተኣወጀ ኣፍሊጣ በርማ እንዳተባሃለት እትጽዋዕ ማይነማር ኣብ 2011 ብዲሞክራሲያዊ ስርዓት መምሕዳር ክሳብ እትጅምር ኣብ ትሕቲ ወታደራዊ ምሕደራ እያ ጸኒሓ ሰራዊት እታ ሃገር ትማሊ ኣብ ዝሕልፎ መልእኽቲ ኣዛዚ ሰራዊት ሚን ኣንግ ሃሊንግ መራሒ እታ ሃገር ምዃኑ ገሊጹ ዝኸበርኩም ተሃተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም